ሰላም ጥዕና ይሃበለይ። ከመይ ትጸንሑ ተኸታተልቲ ሃበ ሚድያ? ኣብ ለውጢ ማሕበረሰብ ትኹረት ብምግባር ካብ ዝኾነ ይኹን ጽዕንቶ ነጻ ብምዃን እሙናትን ትኩሳትን ሓበሬታታት ከቕርበልኩም ዝተዳለወ ሃበ ሚድያ ክትከታተሉ ይዕድም። ምድላዋትና ንምክትታል ንቻነልና ሰብስክራይብ ክትገብሩን ላይክን ሼርን ብምግባር ድማ ምድላዋትና ናብ ካልኦት ክባጽሑ ክተበረታትዑና ንላቦ። ንሎሚ ሓሙስ 17 ሕዳር 2022 ናብ ዘዳለናዮም ዜናታት ከስግረኩም፣ ፈለማ ቀንዲ ቀንዲ ነጥብታት ከስምዐኩም። ስምምዕነት ተኹሲ ደው ምባል ካብ ዝፍረም ንነዘ ንፈለማ እዋን ሓገዝ መግቢ ዝጸዓና መኻይን ናብ ትግራይ ከም ዝኣተዋ ተሓቢሩ። ልፍንታውያን ወረርቲ ሓይልታት ሕዚ እውን ኣብ ልዕሊ ሰላማውያን ሰባት ሰፍ ዘይብል ግፍዕታት ይፍጽሙ ከም ዘለዉ ካብ ትግራይ ዝወጹ ዘለዉ ሓበሬታታት የመላኽቱ። መሬት ዞባ ምዕራብ ትግራይ ካብ ጥንቲ ቅድሚ 400 ዓመታት ጀሚሩ ግዝኣት ትግራይ ከም ዝነበረ ተመራመርቲ ታሪኽ ዓለምና ተዛሪቦም ዝብሉን ካልኦት ዜናታትን ኣለውና። ንምክትታልኩም ይዕድም። ሕዚ ናብ ዝርዝሮም ከስግረኩም። ስምምዕነት ተኹሲ ካብ ዝፍረም ንፈለማ እዋን ሓገዝ መግቢ ዝጸዓና መኻይን ናብ ዞባ ሰሜን ምዕራብ ትግራይ ከም ዝኣተዋ ውድብ ሕቡራት ሃገራት ኣፍሊጡ። ሰብኣዊ ሓገዛት ዝጸዓና 15 መኻይን ካብ መስመር ጎንደር ተበጊሰን ናብ ዞባ ሰሜን ምዕራብ ትግራይ ከም ዝኣተዋ ተገሊጹ። ዋና ዳይሬክተር ትካል መግቢ ዓለም ዴቪድ ቤሊስ፣ ዝተፈላለዩ ሓገዛት ዝጸዓና መኻይን ናብ ትግራይ ምእታው ጀሚረን ኣለዋ፣ እዚ ድማ ናይ ፈለማ ምንቅስቓስ እዩ ድሕሪ ምባል፣ እዚ ተጀሚሩ ዘሎ ሓገዝ ቀጻልነት ክህልዎ ከም ዝግባእ እውን ሓቢሩ። ብተወሳኺ እውን ኣብ ስምምዕነት ሰላም ዝፈረምዎ ፌርማ፣ ብፍላይ ድማ ሰብኣዊ ሓገዛት ከይተቖራረጹ ንኽኣትዉ ኣብ ዝብል ጉዳይ ተግባራዊ ንኽኸውን ክሰርሑ ይግባእ ኢሉ። እቲ ዝተጀመረ ጅማሮ ጽቡቕ እኳ እንተኾነ፣ ምስቲ ኣብ ትግራይ ዘሎ ጠለብ እንትነጻጸር ግን ካብ ውቅያኖስ ሓንቲ ጠብታ ማይ ማለት ከም ዝኾነን፣ እቲ ዘሎ ጸገም ንምፍታሕ ድማ ሓገዛት ብበዝሕን ብቕልጡፍን ክኣትዉ ከም ዝግባእ ኣብ ትግራይ ዝርከቡ ሰብ ሞያ ሰብኣዊ ሓገዛት ይገልጹ ኣለዉ ይብላ ጸብጻባት ዝተፈላለያ ማዕኸናት ዜና ዓለምና። ውድብ ሕቡራት ሃገራት ኣብ ዘውጽኦ ሓበሬታ እውን፣ ትማሊ ረቡዕ 16 ሕዳር 2022 ሰብኣዊ ሓገዝ ዝጸዓና ነፈርቲ ኣብ ከተማ ሽረ እንዳስላሰ ከም ዝኣተዋ እውን ገሊጹ። ኣብ መቐለን ሽረን ዘሎ መዕርፎ ነፈርትን ከምኡ እውን ናይ ጽዕነት መኻይን ብምጥቃም ናብ ትግራይ ህጹጽ ሰብኣዊ ሓገዛት ክኣቱ ብምግባር ስቓይ ህዝቢ ሩፍታ ንኽረክብ ብትኹረት ክስራሕ ከም ዝግባእ ትካል መግቢ ዓለም ኣተሓሳሲቡ። ኣብ ዝቕጽሉ መዓልታት እውን ብርክት ዝበሉ ሰብኣዊ ሓገዛት ናብ ትግራይ ንምእታው ትልሚ ተታሒዙ ይስርሐሉ ከም ዘሎ ውድብ ሕቡራት ሃገራት ኣብ ዘውጽኦ ሓበሬታ ገሊጹ እዩ። ኣብ ዝሓለፈ ሰሉስ 15 ሕዳር 2022 እውን ድሕሪ ዳግማይ ምውላዕ ኲናት ትግራይ ንፈለማ እዋን መድሓኒት ዝጸዓና መኻይን ናብ ትግራይ ምእታወን ዝተፈላለያ ማዕኸናት ዜና ጸብጺበን ምንባረን ይዝከር እዩ። ወረርቲ ሓይልታት ካብ መሬት ትግራይ ተጸራሪጎም ክወጹን ንዝፍጽምዎም ዘለዉ ግፍዕታት ድማ ብገበን ምጽናት ዘርኢ ተሓተትቲ ክኾኑ ከም ዝግባእ ኣባል ባይቶ እንግሊዝ ዴቪድ ኣልተን ሓቲቱ። እቲ ኣባል ባይቶ ስምምዕነት ሰላም እንተተፈረመ እውን ሕዚ እውን ኣብ ልዕሊ ህዝቢ ትግራይ ግፍዕታት ይፍጸም ከም ዘሎን ብመሰረቱ እውን እቲ ስምምዕነት ሰላም ገበን ኲናት ንዝፈጸሙ ወገናት ተሓተትቲ እንተዘይገይሩን ፍትሒ እንተዘየረጋጊጹን ሰላም ብዘይ ፍትሒ ምትካል እዩ ክብል ንባይቶ እንግሊዝ ሓሳቡ ኣቕሪቡ። ኣብዘን ዝሓለፋ መዓልታት ጥራሕ ኣብ ከተማ ኣላማጣ ዘሰክፍ ምጽናት ዘርኢ ይፍጸም ከም ዘሎ ጸብጻብ በጺሑኒ እዩ ዝበለ ኣልተን፣ እዚ ድማ እቲ ስምምዕነት ሰላም ዋሓስ ክኸውን ከም ዘይከኣለ እዩ ዘርእየና ክብል ሓቢሩ። ብተወሳኺ እውን ይብል ኣልተን፣ ሰራዊት ኤርትራን መላፍንቱን ካብ መፈለምታ እቲ ኲናት ጀሚሩ ኣብ ትግራይ ግፍዕታት እናፈጸሙ ከም ዝመጹን ሕዚ እውን ኣጠናኺሮም ቀጺሎምሉ ከም ዘለውን፣ እዚ ድማ ገበን ኣንጻር ሰብኣዊ መሰላት ስለ ዝኾነ ዕሽሽ ክበሃል ከም ዘይብሉ ሓቢሮም። ኣምኒስቲ ኢንተርናሽናል፣ ጉዳይ ተጣበቕቲ ሰብኣዊ መሰላት ሕቡራት ሃገራትን ኣብ ጉዳይ ሰብኣዊ መሰላት ዝሰርሑ ትካላትን ኣብ ኲናት ትግራይ ገበን ኲናት ከም ዝተፈጸመ ብተደጋጋሚ መርትዖታት እንተቕረበ እውን ዓለም ጸማም እዝኒ ሂባ ዝበሉ ኣልተን፣ ሕዚ እውን ኣብ ልዕሊ ህዝቢ ትግራይ ዝፍጸም ዘሎ ግፍዕታት ጠጠው ክብል እቲ ባይቶ ግብራዊ ዝኾነ ስጉምቲ ክወስድ ጸዊዖም። ኣባል ባይቶ እንግሊዝ ዝኾነ ዴቪድ ኣልተን፣ ኲናት ትግራይ ካብ ዝጅመረሉ እዋን ጀሚሩ ኣብ ልዕሊ ህዝቢ ትግራይ ዝፍጸም ዘሎ ግፍዕታትን በደላትን ጠጠው ክብልን ገበነኛታት ተሓተትቲ ክኾኑን በብእዋኑ ካብ ዝምጉቱ ዘለዉ ኣባል ባይቶ እቲ ሓደ እዩ። ተስፋሕፋሕቲ ሓይልታት ኣምሓራ ክሳብ ከተማ ኣኽሱምን ዓድዋን ኣትዮም ህዝቢ ይጭፍጭፉ፣ ንብረት የዕንዉን ይሰርቁን ከም ዘለዉ ተገሊጹ። ኣብ ትግራይ ኣብ ኢድ ጸላእቲ ወዲቑ ኣብ ልዕሊ ዘሎ ህዝቢ ንኽትሰምዖ ዝኸብድ ስቓይ ይሕልፍ ከም ዘሎን ጥሪቱ ብዝተዋደደ መልክዑ ይስረቕ ከም ዘሎ ካብ ትግራይ ዝወጹ ዘለዉ ሓበሬታታት የመላኽቱ። ብፍላይ ሰራዊት ኤርትራን ኢትዮጵያን ከምኡ እውን ዕጡቕ ጉጅለ ፋኖን መቦቀል ታሪኽ ዝኾነት ከተማ ኣኽሱም ንምዕናው ቆሪጾም ከም ዝተላዕሉ ይግለጽ ኣሎ። ኣባላት ጉጅለ ዕጡቕ ፋኖ ብመኻይን ተጻዒኖም ናብ ከተማ ኣኽሱምን ዓድዋን ከም ዝኣተዉን ገዛ ንገዛ እናዘሩ ድማ ብርክት ዝበለ ንብረት ኣብ ምስራቕ ተዋፊሮም ከም ዘለዉ ተሓቢሩ። ብተወሳኺ እውን መናእሰይ ብምጭዋይ ይርሽኑን ይኣስሩን ከም ዘለዉን ኣቑሑት ብምጽዓን እውን ናብ ከተማ ሑመራ የግዕዙ ከም ዘለዉ ካብ ትግራይ ዝወጹ ዘለዉ ሓበሬታታት የመላኽቱ ኣለዉ። ታሪኻዊት ከተማ ኣኽሱም ኣብ ውሽጣ ሒዛቶም ዘላ ሃፍቲ ንዋየ ቅድሳት ይስረቑን ይበርሱን ከም ዘለዉን ብፍላይ እውን ናይ ኣኽሱም ጽዮን ጽላት ኣብ ዓብዪ ስግኣት ከም ዝርከብ ብዙሓት ግዱሳት ተጋሩ ድምጾም እናስምዑ ይርከቡ። ኣብ ከተማ ሽረ እንዳስላሰ እውን ብተመሳሳሊ ገዛ ንገዛ እንዳዘሩ ይፍትሹ፣ ይሰርቁን መናእሰይ ይኣስሩን ከም ዘለዉን ሰራዊት ሻዕብያ ድማ ከም ኣመሉ ስርቂ ኣጠናኺሩ ቀጺሉሉ ከም ዘሎ ይግለጽ ኣሎ። እቲ ንህዝቢ ትግራይ ዕረፍቲ ክህብ እዩ ተባሂሉ ተስፋ ዝተገበረሉ ስምምዕነት ሰላም ካብ ዝፍረም ክልተ ሰሙን እኳ ኣቑጺሩ እንተሃለወ፣ ይኹን እምበር ሕዚ እውን ስቓይ ህዝቢ ትግራይ ከም ዘይተቋረጸን ብፍላይ ድማ ወረርቲ ሓይልታት ኣብ ዝተቖጻጸርወን ከባብታት ሰፊሕ ግፍዕታት ይፍጸም ከም ዘሎን ማሕበረሰብ ዓለም እቲ ኣብ ልዕሊ ህዝቢ ትግራይ ዝበጽሕ ዘሎ ብርሰት ጠጠው ከብል ጸቕጢ ክግበር ብዙሓት ወገናት ጻውዒቶም የቕርቡ ኣለዉ። መሬት ዞባ ምዕራብ ትግራይ ካብ ቅድሚ 400 ዓመታት ጀሚሩ ግዝኣት ትግራይ ከም ዝነበረ ጆን ኒሰን ዝተባህለ ምሁር ታሪኽ ተዛሪቡ። ምሁር ታሪኽን ጂኦግራፍን ዝኾነ ጆን ኒሰን ብዛዕባ ምዕራብ ትግራይ ብጽሑፍን ካርታን መረዳእታ ኣደጊፉ ኣብ ዘውጽኦ ሓበሬታ፣ ኣብ ዝሓለፉ 400 ዓመታት ብዛዕባ ምዕራብ ትግራይ በብእዋኑ ካርታታት ይወጹን ይቀያየሩን ከም ዝነበሩን፣ ኣብቶም ናይ ካርታ መረዳእታታት ዘሎ ሓበሬታ ግን ምዕራብ ትግራይ ኣብ ትሕቲ ትግራይ ከም ዝነበረ እዩ ዝገልጽ ክብል ኣረዲኡ። ቅድሚ ክልተ ዓመት ብዝተወልዐ ኲናት ትግራይ ተስፋሕፋሕቲ ሓይልታት ኣምሓራ ነዚ ከም ዕድል ተጠቒሞም መሬት ትግራይ ክጎብጡ ተሊሞም ከም ዝተንቀሳቐሱን፣ በዚ ድማ ኣብ ምዕራብ ትግራይ ዝነብር ዝነበረ ህዝቢ ካብ መረበቱ ክመዛበልን ክቕተልን ብምግባር እቲ ቦታ ከም ዝሓዝዎ ይገልጽ። ከም ኣገላልጻ ጆን፣ ኣብ ቀረባ እዋን ናይ ፌደራላዊ ስርዓት ኢትዮጵያ እንተርኢና፣ ምዕራብ ትግራይ ኣብ ትሕቲ ትግራይ እዩ። እቶም ነበርቲ ድማ ብበዝሒ ቋንቋ ትግርኛ ከም ዝዛረቡን ልዕሊ 500 ዝኾኑ ዝተመዝገቡ ኣሽማት ዓድታትን ቁሸታትን መበቆሎም ቋንቋ ትግርኛ ከም ዝኾነ ሓቢሩ። ሓይልታት ኣምሓራ ብሰራዊት ኢትዮጵያን ኤርትራን ተሓጊዞም ኣብ ዝሓዝዎም ከባቢታት ምዕራብ ትግራይ ኣሽማት ቁሸታትን ጣብያታትን እቲ ከባቢ ብምልዋጥ ኣብቲ ከባቢ ዝነብሩ ተጋሩ ክጠፍኡ ብምግባር ናይ ምስፍሕፋሕ ድሌቶም ይፍጽሙ ከም ዘለዉ ተገሊጹ። ኣብይ ኣሕመድ ንባይቶ ወከልቲ ኣኪቡ ጉዳይ ወልቃይት ብሕግን ስርዓትን እዩ ዝፍታሕ ክብል ተሰሚዑ እዩ። ይኹን እምበር ኣብይ ዋላ እኳ ኣብ ፓርላማ ተጠሊዑ ከምኡ እንተበለ፣ ፖለቲከኛታትን ልሂቃንን ኣምሓራ እቲ ጉዳይ ብሕገ መንግስቲ ኣምሲልና እቲ መሬት ናብ ኣምሓራ ብኸመይ መንገዲ ነምጽኦ ብምባል ብበዝሒ ህዝቢ ኣምሓራ ናብቲ ቦታ ክሰፍር ብምግባር ብሪፈረንደም ንኽፍታሕ ኣብ ሃይሃይታ ስራሕ ተጸሚዶም ከም ዘለዉ ተንተንቲ ፖለቲካ ይገልጹ ኣለዉ። ኣብይ ኣሕመድ ድማ ጉዳይ ምዕራብ ትግራይ ከም መጻወቲ ካርታ ተጠቒሙ ብዝተናውሐ መንገዲ ሓንሳብ ናብ ኣምሓራ እዩ፣ ሓንሳብ ናብ ትግራይ እዩ እናበለ መናውሒ ስልጣኑ ክጥቀመሉ ከም ዝኽእል እቶም ተንተንቲ ፖለቲካ ይገልጹ ኣለዉ። ኣብቲ ብመንግስቲ ኢትዮጵያን መንግስቲ ትግራይን ዝተፈረመ ስምምዕነት ሰላም ፕሪቶርያ ብዛዕባ ጉዳይ ምዕራብ ትግራይ ብዝርዝር ዝተገለጸ ነገር ድማ የለን። ዝኸበርኩም ተኸታተልትና፣ ዕለታዊ ዜናታትና እዚኣቶም ይመስሉ ነይሮም። ንምክትታልኩም ክብረት ይሃበልና። ሃበ ሚድያ ብሓባር እነዕብዮ ናታትኩም ሚድያ እዩ። ሃበ።